ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? ብዚ ናይ ሎሚ ሒዝናዮ ዘለና መደብ ጉዳይ ኣብ ዘተ ንጥፈታት ቤት ትምህርቲ ዋርሳይ ይከኣሎ ሳዋ ዝድህስስ ክኸውን እዩ። ነቲ ልዒልናዮ ዘለና ኣርእስቲ መብርሂ ክህበና ኣብ ስቱድዮና ዓዲምናዮ ዘለና መምህር ርእሶም ገብረሂወት፣ ዳይሬክተር ቤት ትምህርቲ ዋርሳይ ይከኣሎ ሳዋ እዩ። መምህር ርእሶም፣ እንኳዕ ደሓን መጻኻ። ከምዚ ክጠቕሶ ዝጸናሕኩ ብዛዕባ ንጥፈታት ናይ ቤት ትምህርትኹም እዩ ናይ ሎሚ መደብና እሞ፣ ስለዚ ቤት ትምህርቲ ዋርሳይ ይከኣሎ ኣብዚ ናይ ሎሚ ዓመት ኣካዳሚያዊ ትምህርቲ ክንደይ ተምሃሮ፣ ካብ ክንደይ ኣብያተ ትምህርቲ፣ ክንደይ መምህራን ከ ሒዛ ተበጊሳ ኣላ? ሕራይ፣ የቐንየለይ። ቤት ትምህርቲ ዋርሳይ ይከኣሎ ኣብዚ ዓመት እዚ 12,624 ተምሃሮ ሒዛ ተበጊሳ ኣላ። 424 መምሃራን ኣለዋ። መገብቲ ኣብያተ ትምህርቲ ኣለዋና። ካብ ኩለን ዞባታት እዩ እዚ ቁጽሪ እዚ። ካብ ዞባ ማእከል፣ ዞባ ደቡብ፣ ኩለን ሽዱሽተን ዞባታት ዝመጻና ካብ 100 ኣብያተ ትምህርቲ ኢና ነእንግድ። ኣብዚ ዝበዝሑ ቁጽሪ ተምሃሮ ናይ ዞባ ማእከል ኮይኖም፣ 5,299 ናይ ዞባ ማእከል እዮም። 3,567 ናይ ዞባ ደቡብ እዮም። 1,410 ናይ ዓንሰባ፣ 1,377 ናይ ጋሽ ባርካ፣ 738 ሰሜናዊ ቀይሕ ባሕሪ፣ 233 ከኣ ናይ ደቡባዊ ቀይሕ ባሕሪ። ስለዚ ምስቲ ቁጽሪ ህዝብን ምስቲ ኣቃውማ ናይቲ ሕብረተሰብን እዚ ቁጽሪ ናይ ተምሃሮ እውን ምስኡ እዩ ዝፈላለ። ሕራይ፣ መምህር ርእሶም፣ ስለዚ ሓፈሻዊ ኣተሓሕዛ ኣካዳሚያዊ ትምህርቲ ኣብ ቤት ትምህርትኹም ከመይ ይመስል? ማለት እዚ ክትገልጾ ዝጸናሕካ ቁጽሪ ተምሃራይ ማለት 12,624 ብኸመይ ኣወዳድባ እዩ ትምህርቱ ዘሰላስል? ኣዝዩ ብዙሕ እዩ ከም ክንሪኦ ከለና እዚ ቁጽሪ እዚ። ሕራይ፣ ቤት ትምህርቲ ዋርሳይ ይከኣሎ ብኣርባዕተ ኣሃዱታትን ኣርባዕተ ብሎካትን ዝቖመ እዩ። ኣርባዕተ ኣሃዱታት ኣለዋና። ኣካዳሚያዊ ጉዳያት፣ ምምሕዳራዊ ጉዳያት፣ ስፖርትን ባህልን ጥዕናን፣ ናይ ሱፐርቪዥን ኣሃዱ። እዘን ኣሃዱታት እዚአን ኣብቲ ቤት ጽሕፈት ዳይሬክተር ኮይነን ኣርባዕተ ብሎካት ክንብለን ከለና ኣርባዕተ ኣብያተ ትምህርቲ፣ ርእሰን ዝኸኣላ ኣብያተ ትምህርቲ እየን። ዳይሬክተር ዘለወን፣ ናተን ናይ ምምሕዳር ኣካላት ዘለወን ኣርባዕተ ኣብያተ ትምህርቲ ኣለዋና። እዘን ኣብያተ ትምህርቲ እዚአን ካብ 50 ክሳብ 52 ሴክሽንስ ኣለወን። ኣብዚ ነናተን መምሃራን እውን ኣለወን። ነፍሲ ወከፍ ቤት ናታ ምሕደራ ናታ መምህር እዩ ዘለዋ። ስለዚ ነዞም ተምሃሮ እዚኦም ከዓ ብኸምቲ ኣብ መደቀሲኦም፣ ኣብ ገዝኦም፣ ኣብ መስርዖም፣ እንታይ ይበሃል ዝብሎ፣ ብኸምኡ እዮም ዝውደቡ። ሓንቲ መስርዕ ኣብ ሓንቲ ሴክሽን፣ ካብ ካልእ መስርዕ፣ ካብ ካልእ፣ ስለዚ ኣብ ሓንቲ ሴክሽን፣ እታ ሓንቲ መስርዕ ኣብ ሓንቲ ሴክሽን ኣላ ማለት እዩ። ስለዚ እታ መስርዕ ኣብ ትምህርቲ ኣላ ብሓንሳብ፣ ኣብ ገዛ ብሓንሳብ ኣላ። ስለዚ ብኸምዚ እዩ እቲ ኣወዳድባ ዝኸይድ። ምናልባሽ ኣብቲ ብዝሒ ክትሪኦ ከለኻ፣ እዚ ክንዲ ዝኸውን ቁጽሪ ኣብ ሓደ ቤት ትምህርቲ ኢልካ ትዛረበሉ ዲሲፕሊን ተምሃሮ ኣዝዩ ዝነኣድ ዲሲፕሊን እዩ ዘለዎም ተምሃሮ። ብኸምዚ መማህራን እውን ብተወፋይነት እዮም ዝሰርሑ። ብዕድመ ዋላ ንኣሽቱ ይኹኑ፣ መብዛሕትኦም መማህራን ሓደስቲ ይኹኑ፣ ብተወፋይነት እዮም ዝሰርሑ እቲ ቤት ትምህርቲ። ስለዚ እቲ ቤት ትምህርትና ብሓፈሽኡ ነዚ እዩ ዝመስል። ሕራይ መምህር ርእሶም፣ ብፍላይ ከምዚ ክትጠቕሶ ዝጸናሕካ መምህራን ቤት ትምህርቲ ዋርሳይ፣ ብፍላይ እቶም ሓደስቲ ካብ ኮሌጅ ወጺኦም ኣብ ምምህርና ዝተዋፈሩ፣ ናብ ሞያ ምምህርና ቅድሚ ምእታዎም ገለ እንታይ ትገብሩሎም? ትገብርዎ ምድላዋት ኣሎ ድዩ? እወ፣ ሓደ መምህር፣ ሓደ ኣብ ኮሌጅ ክመሃር ዝጸንሐ ኣካዳሚ ይመሃር። ገለ ካብዚኦም ናይ ብኤዱኬሽን ዝወድኡ ኣለዉ። እቲ ፔዳጎጂ ይመሃርዎ እዮም። ብዙሓት ግን ነቲ ፔዳጎጂ ከይተንከፍዎ እውን መጹ እዮም። ስለዚ ነዚኦም ናይ ኢንዳክሽን ፕሮግራም ይወሃብ እዩ። ናይ 10 መዓልቲ ከባቢ ናይ ኢንዳክሽን ፕሮግራም ይወሃብ። ኣብዚ ዓመት እዚ ሕጂ ናይ 9 መዓልቲ ፕሮግራም ነይሩ። ኣብ ገሊኡ ባዕልና ነካይዶ ኢና። ክኢላታት ዓዲምና ካብ ሚኒስትሪ ትምህርቲ እውን መጺኦም፣ ዓበይቲ ሓለፍትን ክኢላታት ናይ ፔዳጎጂን መጺኦም እውን ስልጠና ሂብዎም እዮም። እዚ ኸኣ ደፋኢ እዩ። ምኽንያቱ ኣብቲ ሞያ ውጥን ምህሮ፣ ክላስ ማኔጅመንት፣ ኩሉ ኣገባብ ኣመሃራ፣ ተምሃራይ እንታይ ይመስል፣ ብኸመይ ተመሓድሮ ንኽፍሊ፣ ነዚ እንድሕር ዘይፈልጡ ኮይኖም ጥራይ እቲ ኣካዳሚያዊ ፍልጠት በይኑ ምምህርና ከብል ስለ ዘይክእል፣ ስለዚ ነዚኦም መበራበርን ከበግሶም ዝኽእል ትምህርቲ ንቦም። ኣብ መንጎ መንጎ እውን ንኹሎም መማህራን ስልጠናታት ይወሃብ እዩ። ንሕዶም ተመክሮታት ከም ዝለዋወጡ ይግበር። እቶም መማህራን፣ እቶም ነዊሕ ዓመት ዝመርሕዎ ነቲ ቤት ትምህርቲ፣ እቶም ኣብኡ ሓደስቲ ዝመፁን እቶም ብዲስካሽንን ብካልእን ተመክሮ ምልዋጥ ይካየድ። እዚ ከዓ ሓጋዚ እዩ። ነቶም መማህራን እውን ስራሕ ንክጅምሩ የብቅዖም። ግን ኣብ ክላስ እውን ብሱፐርቫይዘራት ፎሎ ኣፕ ይግበረሎም እዩ። ኣገባብ ኣመሃህርኦም ከመይ ይኸዱ ኣለዉ፣ እንታይ ጉድለት ኣለዎም፣ እንታይ ክእረም ኣለዎ፣ ሓበሬታታት እናተዋህበ ስለ ዝኸይድ ኣብ ዝሓፀረ ግዜ ዳርጋ ኣዳፕት ገይሮም ነቲ ናይ ምምሃር ምስትምሃር ብቑዕ ዝኾነ ስራሕ ይሰርሑ እዮም። ሕራይ፣ ብፍላይ ኣብዚ ናይ ሎሚ ዓመት ቤት ትምህርቲ ዋርሳይ ይከኣሎ ብግዚኡ ኣካዳሚያዊ ትምህርቲ ጀሚሩ ኣሎ። ስለዚ ኣብ ዝሓለፈ ዓመት ካብ ዝነበረ ብልጫን ብድሆን ተመክሮ ብምውሳድ ኣብዚ ናይ ሎሚ ዓመት እንታይ ናይ ኣሰራርሓ ለውጢ ከተተኣታትዉ ወጢንኩም ኣለኹም ወይ ትሓስቡ? እወ፣ ኣብ ዝሓለፈ ዓመታት ክረአ እንከሎ ቁሩብ ብፍላይ ኣብ ዝሓለፈ ዓመት ናይ መማህራን ዋሕዲ ነይሩ። ናይ መማህራን ዋሕዲ ስለ ዝነበረ ከምቲ ዝድለ ሙሉእ ክላሳት ማለት እቶም ኣርት ሓደ ተምሃራይ ሽዱሽተ ፔሪድ ብውሕዱ ኣብ መዓልቲ ክመሃር ኣለዎ። እዚ ግን ኣብ ሰለስተ ነቶም ኣርት፣ ነቶም ሳይንስ ኣብ ኣርባዕተ ክፍለ ግዜ ከም ዝወስዱ እዩ ክንገብር ፈቲና። ብፍላይ ኣብቲ ሰከንድ ሰሚስተር ቁሩብ ጸገማት ስለ ዘጋጠመ ሽፍት እውን ንገለ ቁሩብ ንሓደ ቁሩብ ሰሙናት ከምኡ ዓይነት ፈቲና ነርና። ገለ ተምሃሮ ብሽፍት ዋሕዲ ስለ ዝነበረ። ስለዚ ኣብ ዝሓለፈ ዓመት ቁሩብ ናይ ዋሕዲ መማህራን ጸገም ነርና እዩ። ብሰንኪ እዚ ናይ ዋሕዲ መማህራን ጸገም እውን መማህራን ሎሚ ንተምሃሮስ ሓደ መምህርሲ ኣይውዳኣሎምን። ሎሚ ናይ ንኣብነት ፊዚክስ እንተኢልና ሎሚ ሓደ መምህር ተመሂሮም ሓንቲ ሰሙን ከም ገለ ካልእ መምህር ናብ ካልእ ምስ ከደ ናብ ካልእ ይቕየር፣ ንሱ ኣጸጋጊዕካ ካልእ መምህር ይምህሮም። ስለዚ ኣብ ሓደ ሰሚስተር ብዙሕ ዝተፈላለዩ መምሃራን ክምህሮም ከለዉ ነቶም ተምሃሮ እውን ጽቡቕ ኣይኮነን። ነቲ መምህር ክትግምግሞ ከም ስርሑ ንምዕባሉ እውን ጽቡቕ ኣይኮነን። ስለዚ ነዚ ኣብ ግምት ብምእታው ኣብዚ ዓመት እዚ ዳርጋ እኹላት መምሃራን እዮም ዘለዉና። ኣብቲ ናይ ኣርት እዩ እቲ ጸገም። ኣብ ኣግሪካልቸር፣ ሕርሻን ቢዝነስን ዝበሃል ዓይነት ትምህርቲ ኣብዚ ቁሩብ ዋሕዲ መምሃራን ኣለና። ኣብቲ ናይ ሳይንስ ናይ ሕርሻ፣ ኣብቲ ናይ ኣርት ከዓ ወይ ማሕበራዊ ትምህርቲ ከዓ ኣብ ናይ ቢዝነስ ዋሕዲ ኣለና። ነቲ ናይ ሕርሻ ብዞም ናይ ባዮሎጂ መምሃራን ጌርና ከነመዓራርዮ ስለ ዝፈተንና ዳርጋ ብዙሕ ጸገም እውን የብሉን። ኣብቲ ቢዝነስ ግን ፕሮፌሽናል ሰብ እዩ ዝደሊ። ንዕኡ ማንም ሰብ ኣትዩ ክምህሮ ስለ ዘይክእል፣ ስለ ዘጸግም፣ በቶም ዘለውና ኢና ንኹን። ንኣብነት ሕጂ ቁጽሪ ተምሃሮ ናይ ቢዝነስን ናይ ኣርትን ከተዘማምዶ ከለኻ ናይ ቢዝነስ እዮም፣ ናይ ቁጽሪ ተምሃሮ ናይ ሳይንስ፣ ናቹራል ሳይንስን ናይ ማሕበራዊ ስነ ፍልጠትን ከተዘማምዶ ከለኻ ኣብዚ ግዜ እዚ እቶም ናይ ማሕበራዊ ስነ ፍልጠት እንዳበዝሑ ይኸዱ ኣለዉ። ብኣንጻሩ ከዓ ዋሕዲ መማህራን ከዓ ናይ ማሕበራዊ ስነ ፍልጠት ኣለና። ሕጂ እቲ ጸገምሲ ብክልተ ኢኻ ክትሪኦ። በቲ ሓደ ተምሃራይ ይውስኽ፣ መምህር ከዓ ይውሕድ። ስለዚ ሴክሽን እዚ ክላስ ሳይዝ ናይ ሳይንስ 50 ገለ ኣቢሉ ኣሎ። ናይቲ ባህርያዊ ሳይንስ ማለት እዩ። ናይቲ ማሕበራዊ ሳይንስ ከዓ ክሳብ 70 ተምሃሮ ኣብ ሓደ ክፍሊ ይመሃሩ ኣለዉ። ምስቲ ኣቃውማ ናይቲ ቤት ትምህርቲ ኣብ ግምት ኣእቲኻ ሕጂ እዚ ቁሩብ ጸገማት ኣለዎ ኢና ንብል። ስለዚ ኣብኡ ተዘይኮይኑ ኣብቶም ናይ ሳይንስ ናይ ኣርት ተምሃሮ እሞ ከዓ ቢዝነስ እዩ ቁሩብ ጸገም ዘለና። ነዚ ኩሉ መምህር ዝኾኑ 16 መምህር ጥራይ እዮም ዘለውና። ስለዚ ከምቲ ዝግብኦ ኣብ ቢዝነስ ይመሃሩ ኣለዉ። እቲ ዝገርመካ ዋላ ካብ ዞባታት ካብተን ኣብያተ ትምህርቶም ክመፁ ከለዉ እኹላት መምሃራን ናይ ቢዝነስ የብለን እዘን ኣብያተ ትምህርቲ። ተመሳሳሊ ጸገም። ስለዚ ኣብኡ ከይዓገቡ መፁ ኣብዚ እውን ኣይንዕግቦምን ኣለና። ስለዚ ጸገም ኣሎ። እዚ ሕጂ ምናልባሽ ድሓር ንዛረበሉ ንኸውን። እዞም ናይ ሳይንስ ናይ ኣርትን ዘሎ ስትሪም ዘሎ ፍልልይ ኣሸጋሪ ከም ዘሎ ተምሃሮ እውን ወለዲ እውን ክፈልጥዎ ኣለዎም። ዝያዳ ኣብ ሳይንስ ዝኸደ ተምሃራይ ዝያዳ ትምህርትን ዝያዳ ሓገዝን ከም ዝረክብ፣ ኣብ ኣርት ዝኸደ ግን ጸገም ከም ዘለዎ ወለዲ እውን ክፈልጡ ኣለዎም። ኣብቲ ምርጫ ብፍላይ ኣብ ኣብያተ ትምህርቶም ኣብ ዞባታቶም ከለዉ ክመርፁ ከለዉ እታ ሃገርሲ ብሳይንስ ዝያዳ እንተሪእናየን ናይ ሳይንስ ኮሌጃት እየን ዝበዝሓ። ሓንቲ ናይ ኣርት ክስያ ዘላትና። ዝበዝሓ ኮሌጃት ናይ ሳይንስ እየን። ብኣንጻሩ ኸዓ ናይ ሶሻል ሳይንስ ተምሃሮ ኸዓ ይበዝሑ ኣለዉ። ስለዚ ነዚ ግምት የድልዮ እዩ ይመስለና። ስለዚ ኣብዚ ዓመት እዚ ብዘይ ጸገም ከምዚ ክንዛረበሉ ዝጸናሕና እቶም መማህራን እኹላት ስለ ዝረኸብና ኣኣብ ብሎኮም ተመዲቦም ኣኣብ ቤት ትምህርቶም ተመዲቦም ማለት እዩ። ቀዋሚ መምህር ዘይቅየር እቲ ሓደ ናብዚ የብል ዋላ ጉድለት ተፈጸመ ኣብቲ ውሽጢ ብሎክ ጥራይ ዝመዓራርየሉ። በዛ ሓንቲ ብሎክ ናታ መምሃራን ናታ ምሕደራ ናታ ገለ ሒዛ ከም ትውድእ ኢና ጌርና ዘለና። ሕራይ ጽቡቕ። መምህር ርእሶም ብፍላይ እቲ ስሩዕ ኣካዳሚያዊ ግዜ ቤት ትምህርቲ ዋርሳይ ይከኣሎ እንታይ ይመስል እቲ ስሩዕ ኣካዳሚያዊ ግዜ? ካልእ ከምዚ ኣቐዲምና ወላ ተራኺብና ኣብ ንዘራረበሉ ዝነበርና እውን ቀጻሊ ዕዮታት ወይ ከዓ እዚ ኮንቲኒየስ ኣሰስመንት ንተምሃሮ ክወሃብ ምዃኑ ኣብዛ ዓመተ ትምህርቲ እውን ፈሊጥና ኣለና። ስለዚ እዚ ናይ ቀጻሊ ዕዮታት ወይ እዚ ኮንቲኒየስ ኣሰስመንት ዝበሃል ስለምንታይ ኢኹም ትመርጽዎ ወሲንኩም? ማለት ንተምሃራይ ከ እንታይ ሓገዝ ክገብረሉ እዩ ኣብቲ ናይ ሃገራዊ መልቀቂ ፈተና ካልኣይ ደረጃ? ሎሚ ዓመት ዕለት 2 ወርሒ 9 እዩ ትምህርቲ ተጀሚሩ። ቁሩብ ምስቲ ናይ ሳዋ ናይ ብሩራዊ ኢዮቤልዩ ዝነበሩ ገለገለ ኣብ ገለ መዓልታት ኣሕሊፍና ኢና ጀሚርና። ልክዕ ኣብ ግዜ ኣይኮነን ዘሎ። ዕለት 2 ጀሚርና ናይ ወርሒ 9። ሕጂ ብግቡእ እዩ ዝኸይድ ዘሎ። እቲ ብልጫ ዘለና ግን ሎሚ ዓመት ሽዱሽተ ክፍለ ግዜ ንመዓልቲ ይመሃሩ ኣለዉ። ቀዳም እውን ከም ናይ ትምህርቲ ኣካል እያ ዝመሃርዋ ዘለዉ። ልክዕ ኣብ ቆላታት ቀዳም ናይ ትምህርቲ ግዜ እያ። ምክንያቱ ናይ ኣብቲ ዓመተ ትምህርቲ ቁሩብ ጽቡብ ስለ ዝብል ኣብዚ ሕጂ ሒዝናዮ ዘለና ናይ ንሕና እውን ልክዕ ብኸምኡ መሰረት ቀዳም እውን እቲ ነርና። ኣብ ዝሓለፈ ዓሚ ከም ፒር ኤዱኬሽን ንጥቀመላ ነርና ቀዳም። ነዚ ፒር ኤዱኬሽን ግን ሕጂ ኣብቲ መንበሪ ገዝኦም ከም ዝወሃቦም ክኸውን እዩ። ስለዚ እቲ ስሩዕ ትምህርቲ ኣብዚ እዩ ጀሚሩ ዘሎ ማለት እዩ። ካልእ እዚ ትብሎ ዘለኻ ኣብ ፈርስት ሚድ፣ ሰከንድ ሚድ እናተባህለ ብሓደ ብክልተ ሰለስተ መርመራ ጥራይ እዮም ዝምዘኑ ነይሮም ተምሃሮ። ንሓደ ተምሃራይ ብክልተ ሰለስተ መርመራ መዚንካ እዚ ውፅኢትካ ክትብሎ ከዓ ቁሩብ ኣሸጋሪ እዩ። ዋላ እቲ ፖሊሲ ናይ ሚኒስትሪ ትምህርቲ እቲ ካሪክለምና እውን ኮንቲኒየስ ኣሰስመንት፣ ኮንቲኒየስ ኣብ ቀፃሊ ምምዛኑ ኣሰስ ትገብሮ ነቲ ተምሃራይ ኣብ ቀፃሊ ምዕባልኡ ከመይ ከም ዘሎ፣ እንታይ ሓገዝ የድልዮ፣ እንታይ ኢኻ ክትገብረሉ ዘለካ የፍልጠካ። ንዕኡ እውን ሎሚ ዘሸገረቶ ፅባሕ እተን ድኽመታት ይእርመን። ስለዚ ነዚ ንምንታይ ዝበሃል እቲ ኮንቲኒየስ ኣሰስመንት ጀሚርና ኣለና። ኣብ ተመክሮ ቤት ትምህርትና ንመጀመርታ ግዜ እዩ እዚ ኮንቲኒየስ ኣሰስመንት ዝተኣታቶ ዘሎ። ነዚ ብግምት ብምእታው ከዓ ሕጂ እንታይ ኢና ጌርና ዘለና? 40 ሚእታዊ ጥራይ ኢና ሂብናዮ ዘለና ነቲ ኮንቲኒየስ ኣሰስመንት። ልክዕ ኣብቲ ናቱ ክኾኖ ዝግብኦ ኣየብፃሕናዮን ዘለና እምበር ዕዮ ገዛ፣ ዕዮ ክፍሊ፣ ፓርቲሲፔሽን ናይ ተምሃራይ፣ ቴስት ዝኣመሰሉ መምዘኒ ረቋሒታት ኢና ንጥቀም ዘለና። መምህር እውን ከይለመዶ ብዙሕ ከምኡ ዓይነት ልምምድ ስለ ዘይፀንሖም ሓድሽ ነገር ስለ ዝኾነ ሕጂ ነዚ ኩነታቶም ርኢና ምትእርራም እናተገብረሉ ኣተኣኻኽብኡ ከመይ ክኸውን እዩ፣ እቲ ኮንቲኒየስ ኣብ ሰሰዓቱ ኣብ ውጥኑ በቲ ኣንዋል መሰረት ይኸይድ ደሎ እንዳረኣኻ እዚ ምልምማድ ምስ መፀ ከዓ ልክዕ ከምቲ ካልኦት ኣብያተ ትምህርቲ ሃገርና ዞባና ዞባታት ዝገብርኦ ልክዕ ኣብ 60 ሚእታዊት ኮንቲኒየስ ኣሰስመንት 40 ሚእታዊት ናብ ምባሉ ክንከይድ ኢና። እዚ ግን ከም ፈተነ እዩ ዘሎ። ንፍትኖ ኣለና ኢና ንብል ዘለና። ዝሓሸ ውፅኢት ክንረኽበሉ ከዓ ተስፋ ንገብር። ሕራይ ፅቡቕ። መምህር፣ ብፍላይ እዚ ናይ ተምሃሮና ብመንፅር ካብ ግዜ ናብ ግዜ ክንሪኦም ከለና ማለት ከምዚ ኣቐዲምካ እውን ክትጠቕሶ ፀኒሕካ ኣብ ዓውዲ ማሕበራዊ ስነ ፍልጠት ወይ ከዓ እዚ ሶሻል ሳይንስ ዝዘንበሉ ዘለዉ ይመስሉ። ብፍላይ ኣብ ቤት ትምህርቲ ዋርሳይ ይከኣሎ እዚ ብኸመይ ተንፀባሪቑ ኣሎ? ማለት ካብ ግዜ ናብ ግዜ ክትሪእዎ ከለኹም ገለ ስእሊ ክበና ስለ ዝኽእል። እዋ፣ ስታት፣ ንሓደ ናይ 5 ዓመት ኣብነት ክበካ፣ ቅድሚ 5 ዓመት ኣብ 2014 15 71 ሚእታዊት ናይ ሳይንስ ተምሃሮ ነይሮምና፣ 29 ሚእታዊት ከዓ ናይ ማሕበራዊ ስነ ፍልጠት ናይ ኣርት ተምሃሮ ነይሮምና። ልክዕ ብኡ ናይ ሳይንስ ተምሃሮ እንዳጎደለ ናይ ኣርት ተምሃሮ እንዳወሰኸ እቲ ቁፅሪ ሕጂ ናይ ሳይንስ ተምሃሮ ውሒዶም ናይ ኣርት ተምሃሮ በዚሖም። ኣብ 2015 16 65.4 ናይ ሳይንስ 34.6 እቲ ሳይንስ ጎደለ ኣሎ፣ ኣርት ውስኽ ኣሎ። ኣብ 16ን 17ን 61.4 ሳይንስ፣ 38.6 ናይ ኣርት ነይሩ። ኣብ 17 18 54.5 ናይ ሳይንስ፣ 45.5 ናይ ኣርት ኮይኑ። ኣብዚ ዝሓለፈ ዓመት 18 19 ከዓ 46 ተገምጢሉ ማለት እዩ ናይ ሳይንስ፣ 53.8 ከዓ ናይ ኣርት ተምሃሮ ኮይኖም። ስለዚ ኣብዚ ሎሚ ዓመት ከ ከመይ ርኢኹም ኣሎ? ተመሳሳሊ እዩ። ናይ ሎሚ ዓመት ናይ ዝሓለፈ ዓመትን ተመሳሳሊ እዩ። 54 ኣቢሉ ይበፅሕ። ናይ ሎሚ ቁሩብ ውስኽ ኣቢሉ ኣሎ። ሕጂ በዚ መንፅር ክትሪኦ ከለኻ 104 ሴክሽን ናይ ሳይንስ ኣለዋና። ምክንያቱ እንታይ ንገብረና ኣለና? ሳይንስ ዕድል ዝረኽቡ ኣለዉ። ኣብ ኣርት ግን 90 ሴክሽን ጥራይ እየን ዘለዋና። ኣብኡ ፀቢብና እቶም ተምሃሮ ክላስ ሳይዝ ኣዕቢና ንምህሮም ኣለና ማለት ምስ ዘለና ፀገም ማለት እዩ። ናይ ሳይንስ ስለ ዝኾኑ ከምኡ ኣይመጋጠመናን። ናይ ቦታ ፀገም ኣይኮነን ዘለና፣ ናይ መምህርን ናይ ካልእን ናይ ኣርት ስለ ዝኾነ። ስለዚ ከመይ እዩ እቲ ኣተሓሳስባ ዝኸይድ ዘሎ? እዚ ዞባታት ኣብያተ ትምህርቲ መእረምታ ክገብራ ኣለወን፣ ኣብ ተምሃሮ ጎስጓስ ክገብራ ኣለወን። ብዝደለዮ ኢልካ ጥራይ ከም ሳይንስ ብርቱዕ፣ ኣርት ከዓ ቀሊል ገይሮም ዝርድኦ ተምሃሮ ክህልዉ ይኽእሉ እዮም። ብኣንጻር እዩ ግን ሳይንስ እዩ ጥዑም፣ ቀሊል፣ ፎርሙላታት ዘለዎን ንክተፅንዖ ንክትሕዞ ዝሓሸ። ኣርት ግን ብዙሕ ሜሞራይዜሽን ዝሓትት ቀሊል ትምህርቲ ኣይኮነን። ኣርት ከቢድ ትምህርቲ እዩ። ስለዚ ዋላ ኣብ ውፅኢት መርመራ ክንሪኦም ከለና፣ ኣብ ናይ ሃገራዊ መርመራ ይኹን ኣብ ውፅኢትና ክንርኢ ከለና ናይ ውፅኢት ፍፁም ክሳይ ኣይከውንን እዩ። መዓት ፍልልይ እዩ ዘለዎ። ኣብዚ ኣለኒ ኣብ ቅድመ መርመራ ኣብ ንህቦም፣ ኣብ ንገብሮ ናይ ቅድመ መርመራ፣ ተምሃሮና መጀመርታ ምፅእ ምስ በሉ ናይ ቅድመ መርመራ ፈተና ንህቦም ኢና። እዚ ከዓ ኣብ ምንታይ ፀገም ኣለዎም፣ ኣበይና ክንሕግዞም፣ ብፍላይ ናይ ታሽዓይ፣ ናይ 10ይ፣ 11 ኣበይ ፀገሞም ንምርኣይ ማለት እዩ። ምክንያቱ ባክግራውንድ ናይቶም ቤት ትምህርታትና ገሊአን ካብ ደሓን ዝኾነ ካብ ማሕበራዊ ሕብረተሰብሲ ካብ ከተማታት ካብ ዞባ ማእከል ዝመፁ ሕጂ ዝሓሹ እዮም። ወላዲ ኣሎ፣ ተጣማምቲ ኣብ ትምህርቲ ዘሎ፣ ካብ ርሑቕ ገጠራት ዝመፅእ እቲ ባክግራውንድ ናቶም ዝተፈላለየ እዩ። ነዞም ዝተፈላለየ ተምሃሮ እዚኦም ኣብ ሓንቲ ቤት ትምህርቲ ኣብ ሓንቲ ክላስ ኣእቲኻ ትምህሮም ከለኻ ዘለዎ ፀገም ቀሊል ኣይኮነን። ስለዚ ነዚ ንምፍላጥ ቅድመ መርመራ ንህብ ኢና። ድሓር ቀዳማይ ሴሚስተር መርመራ፣ ድሓር ካልኣይ ሴሚስተር መርመራ ይወሃብ ማለት እዩ። ሕጂ ኣብዚ ውፅኢት ክንሪኦ ከለና ኣብ ባህርያዊ ስነ ፍልጠት 11.1 ሚእታዊት ሓሊፎም ነይሮም ኣብ ቅድመ መርመራ። ኣብ ማሕበራዊ ስነ ፍልጠት ግን 2.3 ጥራይ። ኣብ ቀዳማይ ሴሚስተር ውፅኢት 19.8 ኣብ ናይ ሳይንስ ማለት እዩ። ኣብቶም ናይ ኣርት ዝበሃሉ ከዓ 5.2። ኣብ ካልኣይ ሴሚስተር 16 እቶም ናይ ባህርያዊ ስነ ፍልጠት፣ እቲኦም ከዓ 5። ስለዚ እቶም ዝሓልፉ ዘለዉ ናይ ሳይንስ ናይ ሳይንስ እዮም። ዋላ ብቶፕ 10 ኢልና ተምሃሮ ክንዕቅን ከለና ናይ ኣርት ተምሃሮ ሳሕት እዮም ዝሕወስዎም። ዳርጋ ዝበዝሑ ኣብ ቶፕ 10 ዝኣትዉ ተምሃሮ ናይ ሳይንስ ተምሃሮ እዮም። ስለዚ እቶም ናይ ሳይንስ ተምሃሮ ድኹማት ስለ ዝኾኑ ገለ ዝኾኑ ሳይንስ ብባህሪኡ እዚ ናይ ማሕበራዊ ሳይንስ እውን ክትሕዞ ዘለካ ብዙሕ ነገር ኣሎ። ሜሞራይዝ ክትገብሮ ዘለካ ነገር ኣሎ። ስለዚ ኣብዚ ዘየስተብህሉ ኣሎ። ከምዚ ቀሊል ነገር እዩ፣ ቀሊል እዩ፣ ትሓልፍ ኢኻ፣ ኣይትሓልፍን ኢኻ። ዋላ ብፍላት ደረጃ ዘምፅኡ፣ ዋላ ብኩሉ ክንመዝኑ ከለና ናይ ማሕበራዊ ስነ ፍልጠት ተምሃሮ እዮም ዝበዝሕ ዝተርፉ፣ ዋላ ኣብ ሃገራዊ መርመራ ናይ መልቀቕ ፈተና ናይ ማትሪክ እውን። ስለዚ እዚ ወለዲ ክግንዘብዎ ኣለዎ፣ ሕብረተሰብ ክግንዘቦ ኣለዎ። ነንሕድሕዶም ከምዚ ናይ መዘና ምፅልላው፣ ኣነ ከምዚ፣ ኣነ ኣብዚ ሓንቲ ፊዚክስ ፀሊአ እያ፣ ክሳይ ፀሊአ እያ ኢልካ ናብኡ ክሳይ ይበሃል ምግባር ገና ከይጀመሩ ከለዉ፣ ስለዚ ቤት ትምህርትታት እውን ጎስጓስ ክገብራ ኣለዎን። እቲ ሃገር እውን ዝያዳ ናይ ሳይንስ ተምሃራይ፣ ተመራማራይ ዝያዳ የድሊ፣ ዋላ እኳ ኣብቲ ማሕበራዊ ኣየድልን እንተበልና የድሊ እዩ፣ ግን እቲ ኢንዱስትሪ ከምኡ ስለ ዝኾነ እየን ካብተን ኮሌጃትና ዝያዳ ኣብ ናይ ሳይንስ ኣብያተ ትምህርቲ ዘለዋ ማለት እዩ። እዚ ዛኸል ፀገምና ማለት እዩ። ሕራይ ፅቡቕ፣ መምህር ርእሶም። ስለዚ ቤት ትምህርቲ ዋርሳይ ይከኣሎ ዓመታዊ ንኣብያተ ትምህርቲ ሃገርና ብመንፅር ተምሃሮአን ዘመዝግቦ ውፅኢት ተራእዩ ደረጃ ትህቡ ኢኹም፣ ማለት ደረጃ ትሰርዕወን ኢኹም። ስለዚ ብዝሓለፈ ኣካዳሚያዊ ትምህርቲ ፅቡቕ ነጥቢ ዘመዝገባ በዓል መን እየን? ማለት እንታይ እቲ ምኽንያት ከትብል፣ ማለት ከም ግምትኩም፣ ማለት ካብ ዓመት ናብ ዓመት ክትርእይዎ ከለኹም እቲ ውፅኢተን እንታይ እዩ? ገለ ኣብያተ ትምህርቲ ቅድሚት ይስርዓ፣ ገለ ኣብያተ ትምህርቲ ወላ ኣብቲ ቁፅሪ እውን የለዋን። ስለዚ እንታይ ከ ቁሩብ ከም ምኽሪ ከትቡና? እወ፣ ሕጂ እንታይ እዩ እቲ ክንሪኦ ከለና ዓቢ ጋግ እዩ ዘሎ። ኣብ ውፅኢት ተምሃሮ ብመንፅር ኣብያተ ትምህርትን ዞባታትን ክንሪኦ ከለና ዓቢ ጋግ እዩ ዘሎ። ዝበዝሑ ናይ ዞባ ማእከል ተምሃሮ እዮም ዝለዓለ ውፅኢት ዘምፅኡ። ናይ ዞባ ማእከል ኣብያተ ትምህርቲ እየን ከዓ ዝብሕትኦ ነቲ ናይ ውፅኢት ክንሪኦ ከለና። ስለዚ ብድሕሪኡ ኣሎ እተን ዞባታት በብቁፅሪ እንታይ ይበሃል ይኸውን እዩ፣ ተመሳሳሊ እየን። ግን እተን ካልኦት ዞባታት ተመሳሳሊ፣ እቶም ካብ ዝረሓቕ ቦታታት ዝመፁ ተምሃሮ ዝያዳ ዝደኸሙ እዮም። ዋሕዲ መምሃራን ክኸውን ይኽእል፣ ናይ ወለዲ ፍልጠትን ብቕዓትን። ምክንያቱ ኣብዚ እዋን እዚ ወላዲ ዝለዓለ ተራ እዩ ኣብ ትምህርቲ ኢንቨስት እዩ ዝገብር። መምህር ይቆፅረሉ፣ ይሕግዞ። እተን ኣብ ዝቐረበ ኣብያተ ትምህርቲ ዘለዋ ከዓ ዝያዳ ምኩራት መምሃራን ይህልወን፣ ብዝሒ መምሃራን ኣይሽገራን። እተን ኣብ ዞባታት ዘለዋ ከይተምሃሩ ዝሓልፎ ግዜ እውን ክህሉ ይኽእል እዩ። በቲ ንሕና ንገብሮ ገምጋም እዚ ርእሲ እዚ ተምሃርናየን፣ እዚ ቻፕተር እዚ ሸፈናየን ክብላ ከለዋ፣ እዘን ኣብ ከተማታትን ኣብ ዞባ ማእከልን ዘለዋ ኣብያተ ትምህርቲ ግን ክሳብ ናይ 12 ክፍሊ እውን ሸፊነንኦ ዝመፃ ኣለዋ። ዋላ ሙሉእ ሙሉእ ሸፊነኦ ዘይበልናስ ይሽፍንኦ፣ የፋርቆ ወይ ካልእ ይገብርኦ ኣብቲ ዓመተ ትምህርቲ ብቲ 11 ክፍሊ ክበፅሑ ከለዉ። ስለዚ እዚታት ኣብቲ ሕብረተሰብ ዝፈጥሮ ጋፕ ቀሊል ኣይኮነን። ነስተባህለሉ ኢና። ነዚ ንምዕራይ ከዓ ኣብኡ ፃዕሪ ይካየድ። ናይ ቱቶሪያል ክላስ ይወሃብ፣ ብፒር ኤዱኬሽን ክሳይ ይገብሩ፣ ተምሃሮ ይፍተን እዩ። ዝያዳ እቲ ናይ ቱቶሪያል ክላስ ግን ኣድማዕነት ኣለዎ። ተምሃሮ እውን ዝያዳ ይስሕቦም እዩ፣ ዝያዳ ክድፈኣሉ እዮም ዝደልዩ። ምክንያቱ መምህር ኣብ ገዝኦም ከይዱ ተወሳኺ ነቲ ናይ 12 ክፍሊ ዘይኮነ ኣብ ታሽዓይ፣ 10ይ፣ 11 ካብቲ ዝረኣናዮ ካብቲ ንሱ ዘፅንዖን እዩ ዝወሃቦም። እዚ ከዓ ብውጥን፣ ልክዕ ብውጥን እዩ ዝኸይድ። ስለዚ እተን ኣብያተ ትምህርቲ ነዚ ይመስላ። ተገዳስነት ናይ ወለዲ ከምዚ ክትብሎ ዝጸናሕካ ማለት፣ ትምህርትስ ንመምህር ጥራይ ገዲፍካ እውን ዝኸይድ ኣይመስለንን ኣነ። ማለትሲ ናይቲ ወለዲ፣ ተምሃራይ፣ መምህር ዝበሃል ከኣ እቲ መስርሕ ምምሃር ምስትምሃርሲ ስሉሳዊ እዩ። ስለዚ ኣብዚ ከመይ ትገልጾ? ማለት እቲ ወለዲ ቀጻሊ ምክትታል ድዩ ዘምጽኦ ዘሎ ወይስ እቲ መምህር ዝያዳ ኣብ ተምሃሮኡ ጻዕሪ ስለ ዝገብር ዘሎ ድዩ? ወይ እቲ ተምሃራይ እውን ምክትታል ስለ ዝግበረሉ ይነፍዕ ኣሎ? ኣብዚታት ከመይ ትርእይዎ? ካብ መጀመርትኡ እንድዩ ተምሃራይ መባእታ ክጅምር ከሎ፣ እቲ መጀመርታ ክጅምር ከሎ ኣብኣ እንድሕር ጽቡቕ ነኺሱ፣ ኣብኣ እንድሕር ጽቡቕ ከይዱ፣ ጽቡቕ እዩ ዝኸይድ። ስለዚ መጀመርታ ኸኣ መባእታ ከሎ ኸኣ ናይ መምህር ጥራይ ኣካል ኣይኮነን። ዝለዓለ ስራሕ ዘሎ ዳርጋ ፍርቂ ዋላ 70 ካብ 100 ተበልናዮ ናይ ወላዲ እዩ። ቆልዓ ደርቢኻ ናብ መምህር ጥራይ ደርቢዎ ተኸይዱ ኣይከውንን እዩ። ምስዚ ዘሎ ናይ ፕሮሞሽን ፖሊሲ ካብ ቀዳማይ ክሳብ ሳልሳይ ከኣ ኩሉ ተምሃራይ ይሓልፍ እዩ። ወላዲ ተሓጊዝዎ፣ እንታይ ዝበሃል ተገይርዎ፣ ገለ ተባሂሉ ዝተርፍ ተምሃራይ የለን። ስለዚ ኣብ ከምዚ ኢሎም ዝሓለፉ ተምሃሮ ናይ ወለዲ ደገፍ ተደይ ተገይሩሎም፣ ሓገዝ ተደይ ተገይሩሎም ኣብ ዝኾነ ኩርናዕ ጸገም እዩ። ስለዚ እቲ ሓገዝ ክህብን መምህር ክቆጽርን ዝኽእል ሕብረተሰብ ይዕወት። እቲ ሓገዝ ክህብን መምህር ክቆጽርን ካልእ ደገፋት ክረክብ ዘይክእል ሕብረተሰብ ከኣ ኣብ ትምህርቲ ይደክም። ትሪኦ ከለኻ ብተዛማዲ። ስለዚ እዚ እቲ ፍልልይ ዘምጽኣለን፣ እዚ ኸኣ ኣቓልቦ ዘድልዮ እዩ። እቲ ሕብረተሰብ፣ መንግስቲ ኣብ ነፍሲ ወከፍ ኩርናዕ ናይዛ ሃገር መባእታ፣ ማእከላይ፣ ካልኣይ ዳርጋ ዘይብሉ የለን። ናይ ተጠቃምነት ሕቶ ጥራይ ተዘይኮይኑ መንግስቲ ኸኣ ይቕርብ፣ ተጠቐሙሉ ይብል። ምጉስጓስ ጥራይ ሕጂ ኣፍልጦ ኣዌርነስ ናይቲ ሕብረተሰብ ክፈጥር ኣሎ። ወላዲ ኸኣ ውላዱ ብፍላይ ኣብቲ ታሕተዋይ ደረጃ ምስ ዓበየ፣ ደረጃ ምስ ወሰኸ ገለ ኣይኮነን፣ እቲ ኣብቲ ታሕተዋይ ደረጃ እዩ ሰረት ክትሕዞ ዘሎ። ካብኡ ሰረት ሒዙ ተኸይዱ ዘጸግሞ ነገር የለን። ሕራይ ጽቡቕ መምህር ርእሶም። ስለዚ ተምሃሮ ከምዚ ዓንተቦ እውን ጠቐስካዮ እዚ ናይ መዘና ትምህርቲ ወይ ፒር ኤዱኬሽን እውን ኣብቲ ገዝኦም ይገብሩ እዮም ኢልካ ነርካ። ስለዚ ብዘይካ እቲ ስሩዕ ዝወሃቦም ኣካዳሚያዊ ትምህርቲ እቲ ቤት ትምህርቲ እንታይ ሓገዛት ትገብረሎም? ምናልባት ገለ ከምዚ ክትጠቕሶ ዝጸናሕካ ገለ ተምሃሮ እዚ ኣይሸፈናዮን እዚ ሸፊናዮ ገለ ነዚታት ንምዕርራይ እንታይ ትገብርሎም? ናይ ታሽዓይ ናይ 10ይ? ነዚ ንምዕራይ ብቱቶሪያል ክላስ ድሮ ጀሚሩ ኣሎ ኣብ መንበሪ ገዝኦም ማለት እዩ። ኣብዚ ሕጂ እቶም ኣባላት እቶም ኣለይቶም ማለት እዩ፣ እቶም ኣባላት ናይቶም ተምሃሮ ዝለዓለ ተራ እዮም ዝፃወቱ ኣብዚ ጉዳይ እዚ። ሕጂ ኣብ ቤት ትምህርቲ ዋርሳይ ይከኣሎ መምህር ጥራይ ኢልና ንዛረብ ኣለና እምበር መምህር ጥራይ ኣይኮነን መምህር፣ እቶም ኣለይቲ እውን መምሃራን እዮም። ምክንያቱ ነቲ ቱቶርያል ክላስ፣ ነቲ ፒር ኤዱኬሽን፣ ነቲ ገለ እሶም ኣረንጅ፣ እሶም ዘዳልውዎ። ተምሃራይ ብዲስፕሊን ነንሕድሕዶም እናተመሃሩ ከለዉ እቶም ቆልዑ ብዲስፕሊን ስነ ስርዓት ገይሮም ክሰምዕዎ፣ ነቲ ካብኦም ዝሓሸ ተምሃራይ ወይ መዘንኦም ጉድለቶም ዝያዳ ዝፈልጥ ብቋንቋኦም ዝዛረቦም ቆልዓ ምስዚኦም ክዛረቡ ቁሩብ ናይ ዲስፕሊን ጸገም ከይፍጠር ከኣ እቶም ሓለፍቶም፣ እቶም ኣቦታቶም፣ እቶም ኣለይቶም ኣለዉ ኣብኡ ማለት እዩ። ከም መማህራን ኮይኖም ማለት እዩ። እቲ ፒር ኤዱኬሽን ክመጽእ ከሎ እውን ተመሳሳሊ ናይ ኩሉ ነገሮም ኣዳልዮም እዮም ዝጸንሑ። መምህር መጺኡ ምምሃር ጥራይ እያ ተስርሖ። ስለዚ ኣብዚ ሕጂ ብተምሃሮ ዋላ ብፎርማል ኢንፎርማል ንረኽቦ ሓበሬታ እታ ናይ ቱቶርያል ክላስ ብጣዕሚ እዮም ዝደልይዋ። ምኽንያቱ ንገለ ኣይተገድሶምን ትኸውን፣ ንገለ ንፉዓት ተምሃሮ ከም ግዜና ትቐትለልና ዘላ ኢሎም ይሓስቡ ኾኑ። ንገለ ግን ንመብዛሕትኡ ተምሃራይ ሓጋዚት ስለ ዝኾነት ንሕና ኸዓ እቲ ዝበዝሕ ተምሃራይ ክሓልፍ ክዕወት እውን ኢልና ስለ ንሓስብ እዚኣ ብጥቕሉል ኢና ንህቦም ንኹሎም። ክትፈላልዮም እውን ኣሸጋሪ እዩ። ስለዚ እዚኣ ኣድማዒት እያ። ከምኡታት ምግባሩ እውን ውፅኢታዊ እዩ። ኣብ ውፅኢቱ ከዓ ይረኣየካ እዩ። ውፅኢት ናይቶም ተምሃሮ ዋላ ካብቶም ተምሃሮ ትረኽቦ ፊድባክ እውን ኣሎ ማለት እዩ። ስለዚ እቲ ፒር ኤዱኬሽን ዝብለካ ዘለኹ ኣብ ቀዳም እዩ ዝወሃብ ነይሩ። ናይቶም ናይ ትምህርቲ መዘና ቀዳም ንክላስ ስለ ዝገበርናያ እቶም ተምሃሮ ከዓ ንድሕሪ ቀትሪ ብፀሓይ ተመሊሶም ናብቲ እንታይ ይበሃል ኣብቲ ብሎክ ኣብቲ ቤት ትምህርቲ መፂኦም ክመሃሩ ፍትሓዊ እውን ክሳይ ስለ ዘይኮነ ኣብታ መንበሪቶም ከይዶም በቶም ኣሕዋቶም በቶም መዛንኦም ከም ዝመሃሩ ይገብሩ። ኣብዚ እውን መምሃራን ይበፅሕዎም እዮም። ከመይ ኣሎ እቲ ኣካይድኦም፣ ዝበርትዖ ሕቶ ተልዩ ወይ ካልእ ክሳይ ዘሉ ኣብኡ ኮፍ ኢሎም ምስኦም ዘይኮኑ ናብቲ ሓደ ከዱ፣ ናብቲ ሓደ ከዱ፣ ናይ ሱፐርቪዥን ነገር ይገብሩሎም እዮም ማለት እዩ። ሕራይ ጽቡቕ መምህር ርእሶም፣ ኣቐዲምካ እውን ጠቒስካዮ ነርካ፣ ማለት እቲ ምምልላእ እቶም ኣለይቶም መምሃራን ካልእ ካልኦት ጠቅስ ጸኒሕካ። ስለዚ ቤት ትምህርቲ ዋርሳይ ይከኣሎ ኣብ ሳዋ ስለ ዝርከብ ምስ ማእከል ስልጠና ሃገራዊ ኣገልግሎትን ስታፋቱን ዘሎ ናይ ስራሕ ዝምድና ማለት ተመላላእቲ ሓደ ከም ዝኾንካ ክትጠቅስ ጸኒሕካ እሞ እዚኣ ከመይ ኣሎ እቲ ምምልላእ? እዋ፣ እዚ ከም ሓደ ኣሃዱ ኢኻ ክትብሎ። ማለት ንሕና እዚ ቤት ትምህርቲ ዋርሳይ ይከኣሎ እዩ፣ እዚ ማእከል ስልጠና እዩ ኢልካ ንኹልና ንሓደ ዕላማ ኢና ንሰርሕ። እቲ ማእከል ስልጠና ልዑል ክሳይ ዘሎ መተመኒ ዘይብሉ ደገፍ እዩ ዝህብ ነቲ ቤት ትምህርቲ ማለት እዩ። ምክንያቱ ኣብ ኩሉ ነገሩ ኣብ ዲስፕሊን ትመፀና፣ ኣብ ምኹስኳስ ነቶም ቆልዑ ኣብ ምእላዮም እንተመፂና፣ ከምዚ ዝብለካ ዘለኹ ኣብ ትምህርቲ ምሕጋዞም፣ ናይ መፅናዕቲ ፕሮግራም ምግባር፣ መኣስ የፅንዑ፣ መኣስ ይድቅሱ፣ ከይረባበሹ፣ ዳርጋ ከምዛ ወላዲ ኣፅንዕ፣ ናይ መፅናዕቲ ግዜ እያ ሕጂ፣ ናይ ዕረፍትኹም ግዜ እያ፣ እዚኣ ናይ ከምዚኣ ግዜ እያ እንዳበሉ እዮም ዝከታተሎም። ልዑል ውድድር እዩ ከዓ ዘለዎም ኣብ መንጎኦም። ኣየነይቲ ኣሃዱ፣ ኣየነይቲ እያ ብፃዕሪ ዝያዳ ደቃ ተሕልፍ ዘላ፣ ደቃ ዝዕወትላ ዘለዉ ኢላ እውን ትሓስብ እያ እታ እንታይ ዝበሃል። ስለዚ ቤት ትምህርቲ ዋርሳይ ይከኣሎ መምሃራን ኣለዉ፣ ኣብ ማእከል ስልጠና ከዓ መምሃራን ኣለዉ። እዞም ክልተ መምሃራን እዚኦም እዮም ብሓባር ኮይኖም ቤት ትምህርቲ ኣብ ዝለዓለ ደረጃ ከብፅሑ ዝፅዕሩ ማለት እዩ። ዘለዎ ፀገማት፣ ዘለዎ ካልእ እንታይ ዝበሃል እውን ብሓንሳብ ኮይና እያ ንግድሆ። ብሓንሳብ እዩ። መፈላለዩ እዚ መስመር እዚ ናይ መምሃራን እዩ፣ እዚ ስራሕ እዚ ከዓ ናይ ማእከል ስልጠና እዩ ዝበሃል የለን። ካብቶም ዝለዓለ ሓለፍቲ ክሳብቶም ዝተሓቱ ኣብ ትምህርቲ ዝለዓለ ውፅኢት ንምምፃእ እዩ ዝሰርሕ ኩሉ ዘሎ ሰብ። ስለዚ ኣብዚ ዓመት እዚ ከዓ ዝያዳ እተን ኣሃዱታት ከም ዝወዳደራ ንገብረን ኢና፣ ውድድር ከም ዝተባብዓ ንገብር ኢና። ዋላ እኳ እዝን እዝን እዩ፣ ክንድዚ እዩ፣ ከምዚ ዓይነት መተባብዒ ንበይና እንተዝበልና፣ ሓደ ቅልል ዝበለ ኢንሰንቲቭ መተባብዒ እውን ንገብር ኢና። ግን ብኡ ኣይኮናን፣ እሱሲ ነታ ጽቡቕ ዝሰራሐት የቐንየልና፣ ጽቡቕ ሰሪሕኪ ንምባል እምበር፣ ከምዚ ንገብር ኢና ኢልካ ትጀሃረሉ ነገር ኣይኮነን። ንዑ ኢሎም እውን ኣይኮኑን ዝገብሩ፣ ግን ከምኡ ነወዳድር ኢና። ሕጂ ኣብ ዝሓለፈ ግዜያት እንታይ እዩ ነይሩ? ብዝሒ ዘሕለፈት ክፍለ ሰራዊት፣ ብዝሒ ልዑል ዘምፀት ብርጌድ ገለ ኢና ንሓስብ ነርና። ሕጂ ግን ንጥፈታታ፣ እታ ብርጌድ እንታይ ንጥፈታት፣ እታ ክፍለ ሰራዊት፣ እታ ሓይሊ እንታይ ንጥፈታት ኣለዋ? ንተምሃሮ ንምሕጋዝ እንታይ ትገብር? ፕሮግራም ብኸመይ ይኸዱ? መን ትበልጽ ካብ መን ይገብራ እኒአን ኩለን። ንምንታይ ምስ ማእከል ምስተን ናይ ትምህርቲ ክፍሊ ትምህርቲ ኣለዉ ናቶም፣ ምስኦም ተሓዋዊና ምስ ሱፐርቫይዘር ከምዚ ክንገብር ከም ፕሮግራም ምስቶም ሓለፍቲ ናይቲ ማእከል ስልጠና ተራዲእና ከምኡ ክንገብር ኣብ መደብ ኣሎ ማለት እዩ። ሓራይ ጽቡቕ መምህር ርእሶም፣ ብፍላይ ተምሃሮ ኪንዮ ቀዳማያዊ ትምህርቲ፣ ቀጻሊ እውን ኣብ ዜና ከም ዝቐርብ ዘሎ ብላዕለዎት ሓለፍቲ ዝግበሩ ሰሚናራት ኣለዉ። ስለዚ እዞም ሰሚናራት ማለት ብዛዕባ እዋናዊ ኩነታት ሃገሮም ዘለዎም ኣፍልጦ፣ ጉዕዞ ልምዓታዊ መደባት ክፈልጡ ክሳብ ክንደይ ሓጋዚ እዩ? ዳሕራይ ግብረ መልሲ ናይቶም ተምሃሮ ከመይ ትርእይዎ? እዚ ዝወሃብ ዘሎ ሰሚናር ነዊሕ ዓመት ዝኸደ እዩ። ብዘይካ እዚ ሰሚናር እዚ እውን ኣብቲ ናይ ብሬክ፣ ኣብ ናይ ዕረፍቲ ግዜ ናይ ትረኻ ሂስትሪ ናይ ትረኻ ፕሮግራም ኣሎ። ኣብ ዝወዓለ እንገር ዝብል ማለት እዩ። ከምኡ እዩ ናይ ትረኻ ፕሮግራማት ኣሎ። ስለዚ ኣብቲ ቤት ትምህርቲ ብብዙሕ ብህግደፍ ዝካየድ ፕሮግራም ኣሎ። ብሃማደኤ ብዙሕ ኢንፑት እዩ ዘሎ ማለት እዩ። እቲ ኣብቲ ቤት ትምህርቲ እዚ ናይ ትምህርቲ ግዜ ኣይትንክፍን እዩ። ሕጂ ከምዚ ገለ ሰባት ነቲ ናይ ትምህርቲ ግዜ ኣብ ናይ ትምህርቲ እዋን ንዖም ኣብ ናይ መጽናዕቲ ግዜ ዝወሃብ ኮይኑ ክመስሎም ይኽእል እዩ። ኣይኮነን። ሰሚናራት ኣብቲ ንኣብነት ሰሚናር በዞም ዓበይቲ ሓለፍቲ ዝግበር ሰዓት 6 ናይ ንግሆ ዘላ ግዜ እዩ ዝግበር። እዚ ኸዓ ቀዳም ቀዳም እዩ ዝወሃብ። እዚ ኣዝዩ ኣገዳሲ እዩ። ንዕኦም ጥራይ ዘይኮነ እንኮላይ ነቶም መምሃራን፣ ነቶም ኣባላትን፣ ንኹሉ እቲ መምህር ማእከል ስልጠና ዘሎን ቤት ትምህርቲ ዋርሳይ ይከኣሎ ዘሎን ማሞስ ዘሎ ኩሉ መምህር ዘሎ እውን ሰሚናር እዚ ይሳተፎ እዩ። ንኹልና እዩ መሃሪ። ኣዝዩ ኣብ እዋኑ ኣብ ግዜኡ ሓበሬታ ምርካብ ቀሊል ኣይኮነን። ኣብዘን ዝረኣናያ ሕጂ ክልተ ግዜ ተኻይዱ ኣሎ እዚ ናይ እንታይ ዝበሃል ተምሃሮ ዘልዕልዎ ሕቶ ክሳብ ክንደይ ይከታተልዎ ምዃኖም ነቲ ሰሚናር እዩ ዘረድኣካ። ኣዝዩ ክሪቲካል ዝኾነ ሕቶ የልዕሉ፣ መሃሪ ዝኾነ፣ ክእረም ዘለዎ ማለት እዚ ነቲ ሰሚናር ክሳብ ክንደይ ተኸታቲሎሞ ምዃኖም ይስሕቦም ከም ዘሎ የርእየካ። ስለዚ እዚ ኸዓ እዞም ተምሃሮ እዚኦም ኣብ ዞባኦም ከለዉ ፋሕ ኢሎም ከለዉ ኣብ ዞባኦም ኬድካ ሰሚናር ክትገብረሎም የሸግር ይኸውን። እዚ ኣብቲ ሓንቲ ተጠርኒፎም ብሓንሳብ ከለዉ እታ ናይ መወዳእታ ግዜ ከምዚኣ ኢልካ ብስለት ዘለዎ ኣተሓሳስባ ሒዞም ክወፁ ክትገብር ከለኻ ከዓ ቀሊል ኣይኮነን። ስለዚ እዚ ሰሚናራት ኣገዳሲ እዩ። በብዓውዲ ማለት እዩ። ንትምህርቲ ዝምልከት ሰሚናር ይግበረሎም፣ ካልእ ንፖለቲካዊ ስራሓት፣ ንልምዓት፣ ንገለ በብናቶም ሞያውያን መፂኦም ስለ ዝገብርሎም ከዓ እኹል ዝኾነ ሓበሬታ እዮም ዝረኽቡ። ኣዝዩ ከዓ ኣገዳሲ እዩ። ሕራይ መምህር ርእሶም፣ ብፍላይ እስኪ ብዛ ናይ ግዜና እውን እንዳኣኸለ ስለ ዝኸይድ ዘሎ ተሳታፍነት ደቂ ኣንስትዮ ብመንፅር ደቂ ተባዕትዮ ከመይ ይኸይድ ኣሎ? ተሳታፍነት ደቂ ኣንስትዮ ክንሪኦ ከለና እንታይ ዝበሃል ኣይኮነን። ፅቡቕ ተሳታፍነት እዩ ዘለዎን። ብቁፅሪ ተረኣና ዳርጋ ማዕረ እዩ። ተሳታፍነት ደቂ ኣንስትዮ ኣብ ቁፅሪ ብዙሕ ክሳይ ዝገብር ኣይኮነን። ኣብዚኣ ኣላትኒ ናይ 5 ዓመት ተሳታፍነት ደቂ ኣንስትዮ እውን ኣላትኒ ኣብዚኣ። ሕጂ ኣብቲ ቀዳማይ እዋን ደቂ ተባዕትዮ እዮም ዝበዝሑ ነይሮም። ልክዕ ከምቲ ናይ ሳይንስን ናይ ኣርትን ዝበልናዮ 57.3 ነይሮም፣ 14 15። ኣብ ደቂ ኣንስትዮ ከዓ 42.7 ነይረን። ኣብ ዝቐፅል ዓመት 15 16 51 ደቂ ተባዕትዮ ኮይኖም 48.7 ደቂ ኣንስትዮ ኮይነን፣ 51.3 ደቂ ተባዕትዮ። ኣብ 16 17 49.7 ደቂ ተባዕትዮ፣ 50.3 ደቂ ኣንስትዮ። ሕጂ ተሳታፍነት ናይ ደቂ ኣንስትዮ ፅቡቕ መፂኡ ማለት እዩ። ኣብ 17 18 እውን 49.1 50.9፣ ናይ ዝሓለፈ ዓመት ከዓ 49.7 50.3 ናይ ደቂ ኣንስትዮ። ሕጂ ነቲ ቁፅሪ ይበዝሕ ኣሎ። እዚ ክንብል ከለና ግን ኣብ ገለ ርሑቕ ቦታታት ደቂ ኣንስትዮ ዘየሳትፋ ቤት ትምህርትታት ከዓ ኣለዋ። እዚ ስክፍታ ዘለዎ ማለት እዩ። ሕጂ እዚ ክስራሓሉ ዘለዎ ዋላ እኳ እቲ ቁፅሪ ይምፃእ እምበር እዚ ንሪኦ ዘለና ናይ ተሳታፍነት ደቂ ኣንስትዮ ዳርጋ ናይ ማእከልን ደቡብን እዩ ዓብላሊ ዝኸውን ዘሎ። ስለዚ ኣብተን ርሑቓ ገጠር ዘለዋ፣ ኣብተን ርሑቓት ዘለዋ ናይ በዓል ዓንሰባ እውን ደሓን እዩ። ብተዛማዲ ክረአ ከሎ ግን ኣብተን ካልእ ክንሰርሓሉ ዘለና እዩ። ስለዚ ደቂ ኣንስትዮ ካብ ርሑቕ ገጠራት ክሳተፋ፣ ብብሄራዊ እንታይ ዝበሃል ክረኣያ። ስለዚ ብዙሕ ፃዕሪ የድልየና እዩ። መንግስቲ ኣብያተ ትምህርቲ ትሰርሕ ኣሎ፣ ግን ኣብያተ ትምህርቲ ምስራሕ እኹል ኣይከውንን እዩ። ልዑል ጎስጓሳት ኣመሓደርቲ፣ ሓለፍቲ ትምህርቲ ኣብ ዞባታት፣ ኣብ ዓድታት፣ ኣብ ኩሉ ጎስጓስ የድሊ እዩ። ሃማደኤ፣ ሃማመተኤ፣ ህግደፍ ካልእ እውን ነዚ ጎስጓስ ክገብርሉ ጻዕርታት ከካይድሉን ይግባእ ዝብል። ኣብ ውጽኢት ትምህርቲ ክንሪኦ ከለና ኣብ ውጽኢት ትምህርቲ ደቂ ኣንስትዮ ካብ ደቂ ተባዕትዮ ኣይሰንፍን እዩ። ኣብ ገሊኡ እውን ይበልጾም እየን ክንርኢ ከለና። ንኣብነት ኣብ ቅድመ ትምህርቲ ደቂ ተባዕትዮ 6.5 ነይሮም ኣብ ዝሓለፈ ዓመት፣ ደቂ ኣንስትዮ 6.2። ኣብ ናይ ቀዳማይ ሴሚስተር 12.1፣ 12.1። ክልቲኦም ማዕረ እዩ ዝኸይድ ዘሎ። እቲ ኸዓ 10.6፣ 10.4። ስለዚ ኣብ ውፅኢት ትምህርቲ ብዙሕ ፍልልይ የብሎምን፣ ማዕረ እዩ ዘሎ። ሕራይ ጽቡቕ መምህር ርእሶም። ስለዚ እተን ዝነበራኒ ሕቶ ዛዚመ ኣለኹ። በዚ ኣጋጣሚ ንተምሃሮ፣ ወለዲ፣ መምህራን ከተመሓላልፎ ትደሊ መልእኽቲ ብሕጽር ዝበለ ዕድል ክበካ። እወ፣ ኣነ እንታይ እየ ዝብል፣ ተምሃሮ ኣብ ቤት ትምህርቲ ዋርሳይ ይከኣሎ ከይዶም መጺኦም ኣካዳሚያዊ ትምህርቲ ጥራይ ኣይኮኑን ዝመሃሩ። ነንሕድሕዶም ተመክሮ ዝለዋወጥዎ፣ ዝተፈላለየ ባህልን ኣተሓሳስባን ዘለዎም ኣብ ሓደ መጺኦም ክመሃሩ ከለዉ፣ ንሓንቲ ንእሽቶ ከባቢ ዝፈልጡ ነበሩ፣ ገፊሕ ከባቢ ኤርትራ ብምልእታ ፈልጥዋ ማለት እዩ። ኣብ ሳዋ መጺኦም ኤርትራ ብምልእታ ፈልጥዋ፣ ባህላ፣ ኩሉ ነገራ። እዚ ቤት ትምህርቲ እዚ ነዞም ተምሃሮ ኣዝዩ ብኣእምሮ፣ ብኣካል፣ በተሓሳስባ፣ ብኣካዳሚ እዩ ዝሃንጾም፣ ብኩሉ እዩ ዝሃንጾም። ብከምዚ ብናይ ኣካዳሚያዊ ንጥፈት ኢልና ንሓስቦ ጥራይ ኣይኮነን። እዚ ወለዲ ደቆም ናብዚ ክኸዱ፣ ሎሚ እኳ ንሳዋ ምኻድ ከምዚ ሕቶ እውን ኣይኮነን፣ ግን ኣብ ገለ ገለ ደቂ ኣንስትዮ ትምህርተን ክውዳእ ዝግበአን ዝጎድል ዘለዎ ናብዚ ናይ ርሑቕ ገጠራት ብፍላይ ትሕቲ ዕድመ መርዓ ሓደ ካብቲ ጸገማት እዩ። ምትራፍ፣ የመርዕወን። እዚአን እዚ ኩሉ ዓመታት ተማሂረን ሓንቲ ግዜ ኣብ ሳዋ መጺአን ከምተን መዛንኡን ትምህርተን ከይብላ፣ እዚ ወለዲ ክሓስብሉ ዘለዎም እየ ዝብሎ። ካልእ ኣብ እግረ መገደይ ምስ ዋላ ተኣሰር ዘይኮነት ናይ ወለዲ ምብጻሕ ይግበር እዩ። ኣብያተ ትምህርቲ እውን ነፍሲ ወከፍ ቤት ትምህርቲ ትበጽሕ እያ። ናብ ቤት ትምህርቲ ዋርሳይ ይከኣሎ ይመጻ እየን። እተን ዝመጻ ኣብያተ ትምህርቲ ናይ ብሓቂ ምስኦም ተኣኪበን ምስቶም ተምሃሮ ምስ ጉድለት ናቶም እንታይ ይመስል፣ እንታይ ከመዓራርያ ኣለወን እተን ቤት ትምህርታት፣ እቶም ተምሃሮ ብግልጺ ነግርዎም እዮም። እዚ ስለ ዘይገበርኩምልና፣ እዚ ስለ ዝጸገመና፣ እዚ ክትገብሩልና ነይርኩም ኢሎም እቶም ቤት ትምህርታቶም ምስ መማህራኖም ኮፍ ኢሎም ይዝትዩ እዮም። ነቶም ዝመጹ ኣሕዋቶም ከኣ ከምዚ ግበሩ በልዎም ዝብል። ስለዚ ኣዝዩ ኣተባባዒ ስለ ዝኾነ ኣብያተ ትምህርቲ ክበጽሖኦምን ከተባብዖምን ኣለዎም ተምሃሮኦም፣ ወለዲ እውን ከምኡ። ስለዚ የቐንየለይ። መምህር ርእሶም ገብረሂወት፣ ዳይሬክተር ቤት ትምህርቲ ዋርሳይ ይከኣሎ ሳዋ፣ ስለቲ ኣብ ስቱድዮና መጺኻ ዝሃብካና ሰፊሕ ዝርዝራዊ መብርሂ ብስመይ ምስ ተዓዘብትን ደጊመ የመስግነካ። የቐንየለይ። ባርከ ዝኸበርኩም ተዓዘብቲ፣ ንሎሚ ዘዳለናዮ መደብ ጉዳይ ኣብ ዘተ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ቅነ።